كاب حرموت بهوت كل بان حونا حيالي خان بلو نسخة فولي خان بلو نسخة معرسب كامبر تحت سبكا يكون كان بان بلو أتالو متسفى أريد كذا لخا تسفى يتقرد إكزابيهير نلبخا يريالو ننبعد كون أبجلفو يؤكبالو إكزابيهير جن أبدخماتو كوي زغلت أفتم لبهم استصبرو كوي زغلت إكزابيهير كابز نبركا كل نجر بارو خطر فكان كله كوزعب نجر نعخان دا سرح يزلو نإكزابيهير جزي اتزبالت أخاب كونه نإكزابيهير تتقبيو نإكزابيهير نخسرح كويتاي فقاركا يخون بلو أبز حج ساعات من الباشا بكبابي خازلو سبات زي أخاخوني يخوليهم أبتقوا من كلخا حسيس كايم كتكون تغليخا كدفهم موتهم زفلتخا سبات أبو خانا ديخان ورسيعهم خاخونو قوليهم أحوات كادك أبو خادك أديخاون تقليمو مخاخونو قوليهم أبز كن حدا نجر كزخاخركا أبونا قدس داويد نقص مخانينا مش نفلت ويدما لبا أملاخ داويد كمستبالينا مش نفلت كل عاخلو جن أبونا دينكم زرسعوا تفلتو نسوا بركاتات نباقيعو أمون قواسا إنيرو لبوخا أن إكزابيهير قربت يانيرا أفت بركاتات أباقي عند حلوة كل جيزي مس إكزابيهير بمزمر يعلل نيرو إكزابيهير كاب سماي أنتو دنينان نلبنا يبونا قدس داويد تيريانا برا قداماي مصحف صاموئيل معراف 16 كفقر 10 كساب 13 السيد مان شوعت تدقو بقدم صاموئيل أحلفهم صاموئيل كان السي إكزابيهير نزياتهم ما يحاريومن بلو صاموئيل دمان السي إزياتهم ديوم كلهم أتم دقي بلو نسو جنا أتن اشتو تريفو ألو أنه دما أباقي يحلو اللو بلو صاموئيل دمان السي نسو خسع زمت أما أدكوف أين بلن إنامو لإخ كامصا أيو بلو السيد مالي إخوام صوء نسو خاء كأيه عينتو طبو ترئيتون طبو نبرة إكزابيهير كأنس يومو تنسي خاقب أيو بلو شعو صاموئيل ناي زيت قرني وسيدو أبقدمي أحواتو أبقو كبتا معلتتي آني جو دما منفس إكزابيهير قبل داويد مزه صاموئيل كأتنسيو ناورا ما قده من الباش أبج حجز جزي كم نيبونا قدس داويد ترسينا كن هلو نخلينا وبنا بدينا وحواتنا نإكزابيهير جزي جن اتزبلت جزي إكزابيهير كسرح جزينا هبو أب خامنا أب حمقنا أب حدياتنا أب خياتنا إكزابيهير زغلت أجوخا بقى تزفايتو قروتو مزنا يبونا قدس داويد تمساسالي تاريخ كالا مصحف قدس بوزح له أبونا يوسف بحواتي تتقليمو يحواتي مشيت أمه هو أبو حق برخاص لزنبرو أبو أم يحوات كاقيت أم ينعى مسح يسكالهم كيد مسبولو محو أم مسح تسكيو مسلزمته ناب بعد هاجر ناب زي فلت هاجر شيت أمه إكزابيهير جن محو أزمدو حب نجر سلزنبريو كم أنو خوون غيرو نافت تشوت هاجر مسكده نبسط راح زي كونه أما وداتا هيوت كلهم سدرابيتو ويكأني ولودو نخحوي ويكأنا خطرف ويكأنا خقصل نغنيات يخينوه سلازي لو مودي كالخا لو بحوات كتنجيس كالخا يحمو لو بحوات كتتقلم كاتولة تخليخا إكزابيهير نعاخا زدالو نجاره نعاخا كافت ودي كيازلخا كل حلي حبل انت يخري كادلو انت يخمهرك كادلو تصفى نقد قرط إلي كونن تصفى نقد سأني لي كونن إكزابيهير نزفوت ويزغصحو اتزعابي يا حديات ويكا كاب إكزابيهير كطفأ كذا نجر تصفى مقراطي حوي تصفى يتقرط مغنياتو كنت زبدل كابدل كنت زتقاقخا تقاقخ كنت زودق كودق إكزابيهير بأخا تصفى يقرطني تسعان تشعتن عوتات ويكا بلوسات نبلوم سبات أبحقفو انكولو حادن تنسخات أفي إخا زلخا ويكا دخيمكا أبتسلمات زلخا نعخا خدلي يزورد نعخا خدلي إزمت كابتا زلخايا كابتا شعات حسكات راح أبوي بلو مغنياتو أبونا قدس بيتروسن يهودان حنت عينت كيغا يمتقاقيو أمو وداتا كلت يوم كحيدومو يهودا تسفا أوريسو قمت كحزن كله أبونا قدس بيتروسكن عندنا بنبعات عندنا بنسحا أبوي يقرب لليلو تسفاس لزي قرصة حدش هيوت مس كريستوس كان بحدش توهيبو لزي حوي حفتي أجوهم با أجونا با نايك زابير جزية تسبلت جزية كوديقنا يزلنا نتس
እግዚአብሔር ማዓት መጻይን ፈለጥኒና ካው ቀጽልና አውድቀትና ክንኮንከልና ክንዝክሮ ዘለና አቦና አዛር ምስሞተ ክግነዝ እንኮሎ መቃብር ክወርድ እንኮሎ ክቅበር እንኮሎ ይኮነን ክርስቶስ መጽዩ እንታይ ደአኒ ስጉኡ ምስ ሓመድ ተበላሊዑ ክምሽምሽ እንኮሎ ኣብ ሳልሳይ መዓልቲ ራብዓይ መዓልቲ መጽዩ ተንሲእዎ ስለዚ ኣጆኹም እግዚአብሔር ክመጽዩ ናትኩም ግዜ ክመጽያ ንነብስና ባዕልና ሓያሊ ክንበላ ንነብስና እስኺ እግዚአብሔር ኣለኪ ልዕሊ ማንም ሰብ ብልጽቲ ይኽንበላ ካፍቲ ዘጉሄና ካፍቲ ዘጨንቀና ዝሕስበና ካብ ቁባ ንርሓቅ ስለምንታይ ኢና ናብ እግዚአብሔር ዘይንቀርብ ኣሕዋተይ ስለምንታይ ኣብ ከማና ሰብ ንውከል ኣብ ከማና መዋት ሰብ እግዚአብሔር ዘለዓለማውን ከለና ባሕሪ ሳህራ ንመን ኣሚንኩም ዲኹም ሓሊፍኩሞ ንመን ኣሚንና ዲና ሓሊፍናዮ ክጨንቀና ከሎ እግዚአብሔር ንዓውረድ ወይ ከኣፍረድ ዘይንብሎ ስለምንታይ ኣብ ሰባት ንውከል ስለምንታይ ድብና ነድኩሞ ስለምንታይ ኮንታ ሓሳብ ንሓስብ ስለዛ ኣሕዋተይ ኣብ ከማና ሰብ ምውካል ገዲፍና ንእግዚአብሔር ግዜ ንሃቦ ግዜ ንጸሎት ግዜ ናብ ቤት እግዚአብሔር ምምልላስ ግዜ ምስ እግዚአብሔር ምዝርራብ የድልየና ኣሎ ልብና ይነትርሩ ኣሕዋተይ ከምቲ ታሴራና እንተዳ ጠፊእና ወይ ሓድሽ ታሴራ ከነውፅእ ናብ ቤት ጽሕፈት ከይድና ክሳዕ ታሴራና እንውፅእ እንመላለስ ሓንሳብ ስእሊ ሓንሳብ ዝጎደለ ወረቐት ሒዝና ናይ ውሽጥና ጎዲልና ዘሎ ነገር ንኽንረክብ ከዓ ናብ ቤት መንግስቲ ናይ እግዚአብሔር ንኺድ ቤት መንግስቲ ናይ እግዚአብሔር ቤተክርስትያን እያ ኣብ ቤተክርስትያን ኮይና ኣቦዬ ጠፊኤ ነይረሞ መጽኤ ንበሎ ከምቲ ጥፉእ ወዲ ምስ ጠፍአ ገንዘቡ ኩሉ ምስ ዘረወ ኣቦይ እንታይ ክብለኒ ይበለን ኣቦኡ ወዳው ሓቂፉ ከም ዝጽበዮ ፈሊጡ ናብ ኣቦይ ተመሊሱ ኣቦኡ ምስ ተመለሰ ከኣኒ ስለምንታይ ገንዘብ ኣጥፊእኻዮ ስለምንታይ ካባይ ከድካ ነጊረካ ነይረ እንደይኮነን ዝብሎ እንታይ ደኣኒ ጎረባ ብትፀዊዑ ውራይ ገይሩ እቲ ጠፊኡ ዝነበረ ወደይ ተመሊሱ እሞ ንዑ ምሳይ ተሓጎሲ ዝብል እግዚአብሔር ከዓ ልክዕ ከምኡ ንዓኻ ኣሽሓት ዕዉታት ሰባት ኣሽሓት ናብኡ ዝመላለሱ ኣሽሓት ንዑ ዘስመሩ ኣብ ሕቑፉ እንከለዉ ንስኻ ሓደ እቲ ኣብ ጸልማት ዘለኻ ተስፋ ቆሪጽካ ገመድ ተማዕዱ ዘለኻ ወይ ከዓ ሕጂ ዶ ክመውት ሕጂ ዶ ክጸንሕ ኢልካ ኣብ ሞትን ህይወትን ኣመሳለ ላንጋ ዘለኻ ንዓኻ እዩ ዝጽበ ዘሎ ኣብ ጭንቀትካ ካብ ሕማቕካ ካብ ሓጢያትካ እቲ ዝገደደ ሓጢያት ተስፋ ምቁራጽ ንኽትፍጽም ኣብ ሞት ንኽትሕባእ ንዘይትፈልጦ ህይወት ድሕሪ ሞት ዘሎ ንኽትናፍቕ ኢልካ ናብኡ ኻ ብትጎይ ናብ እግዚአብሔር ሓንቲ ግዜ አንቃሪርካ የለኻ እንዲኻ በሎ እጽዋዓካ ኣለኹ በቃ ኣይከኣልኩን ካብ ዝንላዕሊ በሎ ምሽ ንስኻ ኣብ ድኸማት ኢኻ ትግለጽ በቃ ደኺመ መሬት ረጊጸለኹ በቃ ኣብ መሬት ኣሳፊሕ ኣለኹ በሎ ወንጌል ማቴዎስ ምዕራፍ 6 ፍቕዲ 26 ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓጽዳ ኣብ ማእከንን ናይ እክባን እየን ንስኻትኩም ዶኸ ግዳ ካብኣትን ኣዝይኹም ኣይትበልጹ እስኻን እግዚአብሔር ወይ ከዓ ኣነ ንእግዚአብሔር ግዜ ክንህቦን ከለና እግዚአብሔር ከዓ ግዜ ይህበና ግዜ ንኽንሓስብ ግዜ ንኽንልወጥ ግዜ ጌጋና ንኽንእርም ግዜ ንንስሓ ስለዚ ግዜ ንሃቦን እግዚአብሔር ትሕት ኢልካ ንእግዚአብሔር ግዜ ምስሃብካዮ ንላዕሊ ክትወፅእ ኢኻ ፀብለል ክትብል ኢኻ ከምቲ ማይ ምስ ሃረምካዮ ብእምኒ ወቢኢድካ ንላዕሊ በጨቕ ኢሉ ንላዕሊ ዝበፅሕ ንስኻ ከዓ ትሕት ምስ በልካ ልዕል ክትብል ኢኻ ጭንቕ ክብለኩም እንከሎ ተስፋ ክትቆርጡ እንከለኹም ነቲ ዘይትፈልጥዎ ሞት ዘይኮንኩም ክትናፍቑ ዘለኩም ጸጥ ኢልኩም ህድእ ኢልኩም እግዚአብሔር ምሳኹም ከም ዘሎ ሕሰቡ ነፍሲ ወከፍ ምንቅስቃስኩም ይርአ ከም ዘሎ ዝተውዕሉ ስለዚ ኩሉ ነገር ንዕኡ ጉደፍሉ ኩሉ ዘጨንቀኩም ዘሕስበኩም ንዕኡ ጉደፍሉ ጽባሕ ምእንቲ ርእሳ ትጨነቕ ኣሕዋተይ ኣነ ንስኹም ግን ክጽልምትን ከሎ ክንሕጓስን ከለና ክንበክን ከለና ክንሓዝንን ከለና ኣብ ነፍሲ ወከፍ ደቂቕ ህይወትና ምስ እግዚአብሔር ክንነብር ኢና ንስኻ ክትሕነና እዩ ኣጆኹም ብእግዚአብሔር ተስፋ ይትቆረጹ ኣምላኽ ቅዱሳን ንኹሉ ጭንቆትኩም ንኹሉ ሓዘንኩም ንኹሉ ኣብ ልብኹም ኮይኑ ከቢድኩም ዘሎ ነገር ርእይዎ እሞኒ በዓል ፍትሒ የምጻልኩም በዓል ይወድኣልኩም ትስሕቁሉ ረህዋ ጽባሕኩም የርእኹም ኣብ መወዳእታ ንከምዚ ኸማይ ፈረቲ ወይልና እቶም
بحاتيات حونا النفرد اتوم نخمانا ودسب النباساجو النوهي النحرق موت كسع زبصح النقبرو ويلنا እግዚአብሔር ናይቶም ዘጓናዮም ዘብካናዮም ሰባት ንብዓቶም ኣኪብዎ ኣሎ ምናልባሽ ኣብዚ ክንረግጽ ክንስሕቅ ክንሕጎስ ንኽእል ኢና ኣብ ሰማይ ግን ንብዓቶም ውሕጅ ኮይኑ ክወስደና እዩ ስለዚ ነብስ ወከፍና ከምቲ ንጋገዮ ከምቲ እንሓጦ ከምቲ ኣብ ቅድሚ እግዚአብሔር እንብድሎ በደልና ጨና ነይሩ ተዝኸውን ወይ ካ ጨና እንተዝህልዎ ነይሩ ነብስ ወከፍና ኣብ ደገ ገዛና ይምትቀልቀልና ምክንያቱ ኩላትና ገንብታት ኢና ኩላትና ጨነውቲ ኢና ሓጢያትና ሽታ እንተዝነብሮ ማለት እዩ ስለዚ መን ይመኽፈርድ መን ይመኽናሹ መን ይመኽሐሚ መን ይመኽሳቂ ስለዚ እንተ ኽኢልና ነንሕድና ንፋቐር እንተ ኽኢልና ሓዊ ሓፍተይልና ነተሓታተት ሓቢርና ንንበር ኣብዚ ኣኸልና ነታ ዘይነበርናያ ፍቕሪ ኣብ ሰማይ ከድና ክንረኽባ ይንኽእል ኢና ነቲ ኣብ ምድሪ ከሎ ብመንፈስ ዘይዘከርናዮ ዘይሓሰብናዮ ሓውና ኣብ ሰማይ ክንሪኦ ይንኽእል ኢና እንተ ኽኢልና ሕጂ እውን ኣይንፈራረድ ንተሓቃቆፍ ተዘይክኢልና ግን ብዛዕባ ጉዳይና ብዛዕባ ናትና ሓጢያት ጥራሕ ዘይንበኪ ብዛዕባ ናትና ነገር ጥራሕ ምስ እግዚአብሔር ዘይንዘራረብ ሰላም ዘይንህቦን ሓውና ሰላም ዘይንሕባና ሓፍትና ሰላም ዘይንህቦን ውሉድና ስለምንታይ ከምኡ ንኸውን እግዚአብሔር እኮ ዘይፈትዎ ስለምንታይ ስማሐውና ንኸውን ኣይትፍረዱ ኣይክፈረደልኩምን እዩ ኣይትኾንኑ ኣይክትኩነኑን ድማ ኢኹም ሕደጉ ክሕግደገልኩም እዩ ሃቡ ክወሃበኩም እዩ በቲ እትሰፍሩሉ መስፈሪ ክስፈረልኩም እዩ ወንጌል ሉቃስ ምዕራፍ 6 ካብ ፍቕሪ 37 ክሳብ 38 እግዚአብሔር አምላኽ ንኸይንፈርድ ሓግዘና ካብ ጭንቂ ካብ ሓሳብ ካብ መከራ ይኸውለና ኣጆና ኣሕዋቴ እዚ ዛንታ ወለዶ እዚ ዛንታይ ዛንታኺ ዛንታኻ ዛንታኹም እዩ ዛንታ ወለዶና ሰብ ሞይቱ ስድራ ቤት ቅድሚ ምፍላጦም ኣብ ሶሻል ሚድያ ዘዘርግሓሉ ዛንታይን ዛንታኹምን ሓውና ሓፍቲ ቀቲሉ ዛንታይን ዛንታኹምን ሰብኣይን ሰበይቲ ቀቲሉ ዛንታይን ዛንታኹምን ስእሊ ሒዝላ ናይ ጽዩፍ ቪድዮ ሒዝላ ዛንታይን ዛንታኹምን ትምህርቲ ዝጸልኡ ዛንታይን ዛንታኹምን ፈተውቲ ገንዘብ ዛንታይን ዛንታኹምን ንሓዎም ስም ዝኾኑ ዛንታይን ዛንታኹምን ጥፉኣት ወለዶ ዛንታይን ዛንታኹምን ሓላፍነት ዘይስምዖ ዛንታይን ዛንታኹምን ወዘተ ወዘተ ስለዚ እዚ ዛንታ ወለዶ እዚ ዛንታና ከብኮነ ዛንታና ንቀይሮ ናብቲ ናይ ጥንቲ ኣምላኽና ንስድራ ቤትና ኣብ ዝበፅሕና ዘለና ወለዶ ንኽንበፅሕ ዝረድኦ ናብ እግዚአብሔር ንመለስ ኣነ ንስኻትኩምን እቲ እንኮ ከድሕነና ዝኽእል ሓደ እግዚአብሔር ይሞኒ ብጥምረት ብሕብረት ንስኻ ኢድና ከየዋጣወጥና ናብ እግዚአብሔር ንመለስ ንማህለል ክዳውንትና ዘይኮነ ልብና ንቕደደሉ ንእግዚአብሔር يقريتا كبورلي منالباش حوسوس سابيلكم كون خالي حد ጊዜ ግን حسابات ابرسخ እንዳመፀ ይርብሸካሙ ወይ ድጽሕፍ ዝኽእል ሰብ ይጽሕፍ ድምጽ ከምዝናተ ይመልዩ ከቀምጥ ዘለኻ መልዩ ይቀምጥ ስለዚ ተስፋ ገብሩ በዛና ኢሎም ማዓንቲ ቪድዮ ንሓደ ሰብ ረዲእ ክኸውን ወይ ንሓደ ሰብ ተስፋ ሂበ ክኸውን ይኽእል ስለዚ እቲ ሓደ ሰብ ተስፋ በዛ ቪድዮ እዚ ኣዘርኸብካ ንኻልእ ሓውኻ ከዓ ተስፋ ሃቦ ነቲ ምሳኻ ዘሎ ኣብ ርሑቕ ዘሎ ክኸውን ይኽእል ኣጆኻ በሎ ገንዘብ እኽለማይ ዘይኮነ ቃል ንወዲ ሰብ ዘንብሮሞኒ በቃልካ ኣጆኻ ሓወይ ትኽእል ኢኻ ኣጆኻ ሓወይ ተባዕ ኢኻ ንበሎ እግዚአብሔር ኣምላኽ ናይ ንሕድና ምጥምማት ናይ ንሕድና ምትሕልላይ ጽኑዕ ፍቕሪ ይሃበና ሰሰናይ ንዓኹም